ብኸመይ ብቕልጡፍን ቀሊልን መገዲ ተፈታዊ ትኸውን፣ ንሰባት ከተእምን ትኽእል፣ ናይ ዝርርብ ክእለትካ ኣመሓይሽካ ዝያዳ ሰሓቢ ትኸውን፣ ከምኡ እውን ሓደሽቲ ዓማዊል ከተጥሪ ምስ ትደልዩ ናይ ዴል ካርነጊ መጽሓፍ ከተንብቡ የተባብዓኩም። ሰላምታ ኣይረሳዕኹን ክቡራት ተኸታተልቲ፣ ኣብ ዘዘለኹሞ ሰላም ቀኒኹም ክትኮኑ ተስፋ ይገብር። ስለቲ ኩሉ ትህቡኒ ደገፍን ምትብባዕን ኣዝየ ዘመስግን። ናይ ሎማዓንቲ መደብ ቀሪበያ ዘለኹ ሓንቲ ኣብ ዓለምና ዓበይ ጽልዋ ዘለዋ መጽሓፍ ናይ ዴል ካርነጊ How to Win Friends and Influence People ወይ ድማ ብትግርኛ ተፈታውን ተሰማዕን ንምዃን ኢሉ ሓውና ኣሃዱ ደስታ ኣለም ተርጊምዋ ዘለ መጽሓፍ ሓሙሽተ ኣገደሲ ነጥብታት ዝበልክወን ንኹላና ክጠቕማናን ከዕብያናን ይኽእላ እየን ዝበልክወን ሒዘልኩም መፅእ ኣለኹ። ክሳብ መወዳእታ ናይዛ ቪድዮ ክትከታተሉኒ ድማ ብኽብሪ ይዕድም። ቅድሚኡ ግን ነዚኣ መጽሓፍ ከተንብብዋን ክትውንንዋን እንተኽኢልኩም ናይ ብሓቂ ብዙሕ ክትረብሑ ኢኹም። እዚኣ ሓሙሽተ ነጥቢ ዘዳለወን ዘለኹ ምስቲ ኣብቲ መጽሓፍ ዘለ ከነወዳድሮ እንተኸይና ናይ ብሓቂ ብጭልፋ ካብ ባሕሪ ዝዓይነቱ እዩ ማለት እዩ። ስለዚ እታ መጽሓፍ ገዚእኹም ክትውንንዋ እንድሕር ክኢልኩም ብዙሕ ክትጠቕመኩምን ኣብ ህይወትኩም ዓብዪ ለውጢ ክትገብሩ ከም ትኽእሉን ዝኾነ ዘጠራጥር የለን። ቁጽሪ 1፣ ዴል ካርነጊ እንታይ እዩ ዝብለና? ብዓይኖም ክትርኢ ፈትን። ቀደም ኣብ ሓደ ዓዲ ክልተ ኣዕሩኽ ይነብሩ ነይሮም። ሓደ መዓልቲ ዓሳ ክገፉ ናብ ባሕሪ ንክኸዱ ተሰማሚዖም። እቲ ሓደ እንታይ ይብል? ኣነ ስትሮበሪ ስለ ዝፈቱ፣ ስትሮበሪ ፍሩት ማለት እዩ፣ ነቲ ናይ መግፈፊ ዓሳ ናተይ ስትሮበሪ ኣቐሚጠ ዓሳ ክገፍፍ እየ ይብል ማለት እዩ። እቲ ካልኣይ ድማ እንታይ ኢሉ? ኣነ ሓሰኻ ወይ ኣንበጣ ኣይፈቱን እየ፣ እንተኾነ ግን ዓሳታት ሓሳኹ ብጣዕሚ ስለ ዝፈቱ ብኡ ገይረ እንዳተሃራረፍኩ ክገፎም እየ ይብል። መኖም ዝተዓወተ ይመስለኩም? ኣይተጋገኹምን። እቲ ሓሰኻ ገይሩ ክገፍፍ ዝፈተነ ሰብ ተዓዊቱ። ኣብ ሰባት ክመጽእ ከለኻ ከምኡ ማለት እዩ። ዓሳ ክትገፍፍ እንድሕር ኬንካ ዓሳ እንታይ እዩ ዝምገብ ወይ ዓሳ እንታይ ይፈቱ ፈሊጥካ ኢኻ ብኡ ጌርካ ኢኻ ትገፎ። ንሰባት ድማ ልክዕ the same ከምኡ ማለት እዩ። ሓደ ሰብ እንታይ ከም ዘድልዮ ብዙሓት ሰባት ትሰምዑ ትኾኑ ኢኹም። እዚ ይርድኣኒ እዩ፣ እዚ ይሰምዕኒ ይብሉ ማለት እዩ። እዚ ግን ካብ ሓቂ ዝረሓቐ እዩ። ሓደ ሰብ ክርድኣካ እንድሕር ከይኑ እንታይ ከም ዝደልን ብኸመይ ክረኽቦ ከም ዝኽእልን ክትሕግዞ ምስ ትኽእል ጥራይ ኢኻ ጽልዋ ክትሕድረሉ ትኽእል ወይ ድማ ብጽሞና ክሰምዓካ ዝኽእል ማለት እዩ። እንተዘይከይኑ ንስኻ ትደልዮ ከምቲ ዓሳ ክገፍፍ ከለ ስትሮበሪ ስለ ዝፈቱ ስትሮበሪ ሒዙ ዝኸደ እሞ ኸዓ ዘይሰለጦ ከምኡ ክትከውን ኢኻ። ንሓደ ሰብ ከተረድኦ ምስ እትደሊ ብዛዕባ እቲ ንሶም ዝደልይዎ ከመይ ገይሮም ክረኽብዎ ክትሕግዞም እዩ ዘለካ ማለት እዩ። ንኣብነት ወድኻ ሽጋራ ከትክኽ እንተዘይደሊኻ ሽጋራ ከይትስሕብ ኢልካ ኣይትስበኮ። ብዛዕባ ንስኻ እትደልዮ ትዛረብ ኣለኻ ወይ ድማ ብዛዕባ እቲ ንስኻ ኣይትዛረብ። ኣብዚ ገዛ ሽጋራ ከይትእቱ፣ ሽጋራ ከምዚ እዩ፣ ተጠንቀቕ፣ ከምዚ ገለመለ ኣይትበሎ። ብኣንጻሩ ሽጋራ ካብ ስፖርታዊ ንጥፈታት ከም ተትርፎ ኣርእዮ። ኣብነት እናወሰድካ ክርስቲያኖ ሮናልዶ እንድሕር ዝድግፍ ኮይኑ ወይ ማይክል ጆርዳን ወይ ዝኾነ ካሊእ ጽልዋ ዘለዎ ሰብ እንድሕር ዝድግፍ ኮይኑ ክስቶኮ ሽጋራ ስለ ዘይስሕብ እዩ ኣብዚ ደረጃ በጺሑ እናበልካ ከተርእዮን ወይ ድማ ከተረድኦን ኣለካ ማለት እዩ። እንተዘይከይኑ እቲ ንስኻ ትደልዮ እንድሕር ተዛሪብካዮ ሰባት ክርድኡኻ ዘሎ ተኽእሎ ኣዝዩ ኣዝዩ ጸቢብ እዩ። ስለዚ ኩሉ ግዜ ምስ ሰባት ክንራኸብ ከለና ብዓይኒ ናቶም ክትሪኦ ፈትን። ብዓይኒ ናቶም ክንሪኦ እንድሕር ክኢልና ናይ ብሓቂ ምስ ሰባት ንኽንረዳዳእ ኣዝዩ ኣዝዩ ቀሊል ክኸውን እዩ ማለት እዩ። እንተዘይከይኑ ዘይርድኣኒ እዩ፣ ኩሶ ኣይሰምዕን እዩ፣ ሓበሻ ኣይሰምዑን እዮም፣ ከምዚኦም እናበልካ ንዘለኣለም እንዳማረርካ ክትነብር ኢኻ ማለት እዩ። ቁጽሪ 2፣ ካብ ክትዕ ህደም። እዚኣ ናይ ብሓቂ ኣዝያ ኣገዳሲት እያ። ብፍላይ ንሓበሻ መብዛሕትኡ ግዜ ብፖለቲካ፣ ብሃይማኖት ኣብ ብዙሕ ግዜ ኣብ ክትዕ ኢና ነጥፍኦ ግዜና ማለት እዩ። ናይ ብሓቂ ካብ ክትዕ ክትዕወት እንድሕር ኬንካ ሓንቲ መገዲ ጥራይ እያ ዘላ። ንሳ ድማ ካብ ክትዕ ብምህዳም ጥራይ ኢኻ ክትዕወት ትኽእል። ኣብ ክትዕ ኩሉ ግዜ ስዒርካ ስዕረት እዩ፣ ተሳዒርካ ስዕረት እዩ። ምኽንያቱ ንስኻ ክትስዕሮ ከለኻ ንሓደ ሰብ ምናልባት ናይ ግዜያዊ ሓጎስ ክስምዓካ ይኽእል እዩ። ነቲ ዝሰዓርካዮ ሰብ ግን ነብሰ ምትሓት ከም ዝስምዖ ስለ ትገብሮ ዘለኻ ኣዝዩ ክጸልኣካን ብኣኻን ክሓርቕን እዩ። ስለዚ በቲ ናትካ ሓጎስ ጽቡቕ ኣይክስምዖን እዩ። ንሰባት ከኣ ከምኡ ንክትገብሮም ከኣ ኣዝዩ ሓደ ካብቲ ዝኸፍአ ነገር እዩ ማለት እዩ። ቀደም ግዜ ሓደ ሸቃጣይ ናይ ማኪና ኣብ ናይ ማኪና ዝሸቅጥ ዝነበረ ሰብ ኣዝዩ ተኻታዒ ሰብ ነይሩ። ኩሎም መሳርሕቱ፣ ምስ ዓማዊሉ ከይተረፈ ይካታዕ ነይሩ ማለት እዩ። እቲ ዝገርም ከዓ ንኹሎም ይስዕሮም። ሓደ ሰብ ምጽእ ኢሉ ጻዕዳ ማኪና እኮ ሕማቕ እያ፣ እዚ ናትኩም ገራጅ ሕማቕ እዩ፣ ከምዚ እዩ፣ ከምዚ እዩ ገለ እንድሕር ኢልዎ፣ በቃ ብዙሕ ነጥብታት እናምፀአ ነዚ ሰብ ከዓ ይስዕሮም ነይሩ ማለት እዩ። ሽዑ እቶም ዓማዊል ማኪና ከይገዝኡ ይወፁ ማለት እዩ። ድሕሪ ግዜ ሰብ እዚ ክሓስብ ጀሚሩ፣ "ዋ፣ ኣብዚ ነዊሕ ኮፍ ኢለ ከለኹ ዝኾነ ማኪና ክሸይጥ ኣይከኣልኩን፣ እንታይ እቲ ጸገም?" ምስ በለ፣ "ኦኬ፣ ስልጠና ክወስድ ኣለኒ" ኢሉ ናብ ናይ ዴል ካርነጊ ስልጠና ወሲዱ ማለት እዩ። ድሕሪ ስልጠና ምውሳዱ ካብ ክትዕ ክሃድም ከም ዘለዎ ምስ ተማሃረ፣ ሓደ ሰብ ምጽእ ኢሉ "ጻዕዳ ማኪና ሕማቕ እያ፣ ብጥራይ ኢሉ ተትህቡኒ ኣይገዝኣን እየ፣ እዚ ናትኩም ዲለር ክቡር እዩ፣ እዚ ከምዚ እዩ" ገለ ኢሎም ድሕር ከማርሩ ጀሚሮም። ኣዝዩ ዘገርም እንታይ ኢሉ ይምልሰሎም መሲልኩም? "ናይ እንዳ ክስቶ ማኪና ጽቡቓት እየን፣ እቶም ዝሰርሕዎን ይኹኑ እቶም ዝሸጥዎን ንፉዓት እዮም" ኢሉ ይምልሰሎም። ሽዑ ዘረባ ይጠፍኦም፣ መካትዒ ባይታ ይስእኑ። ንሓደ ሰብ ከምዚ ከምዚ እዩ ኢሉ እንድሕር ከማርረልካ ጀሚሩ፣ "እወ ጽቡቕ ኣለኻ" እንድሕር ኢልካዮ እንታይ ዝገብር? ካልኣይ ዘረባ ኣይቅጽልን እዩ። ባይታ መካትዒ ስለ ትዓጽወሉ ዘለኻ ክካትዓካ ኣይክእልን እዩ። ስለዚ ንስኻ ካብ ክትዕ ሃዲምካ ኣለኻ። ናይ ብሓቂ ሓደ ሓደ ግዜ ክትዕ እኳ ኣገዳሲ እንተኾነ፣ ክበዝሕ ከሎ ግን ኣዝዩ ኣዝዩ ኣሰልቻውን ሰብ ይጸልኣካ። "ኦ፣ ዝተኻትዐ እንድዩ፣ ኦ፣ እቲ ክስቲ ከምዚ እዩ፣ ምኒን በሃላይ እዩ" እዩ ዝብለካ ማለት እዩ። ስለዚ ብዝተኻእለ ካብ ክትዕ ክንሃድም ክንክእል ኣለና። ልክዕ ከምቲ ምንቅጥቃጥ ምድሪ ይኹን ካብ ተመን እንሃድሞ፣ ልክዕ ካብ ክትዕ ከዓ ከምኡ ክትሃድም ከም ዘለና እዩ ዴል ካርነጊ ዘማኸረና። ስለዚ እቲ ዝበለጸ መፍትሒ ናይ ክትዕ ካብ ክትዕ ብምህዳም ጥራይ እዩ። ቁጽሪ 3 ድማ ፍሽኽ በል። ትፈልጡ ዶ ከልቢ እቲ ዝተፈተወ ፍጡር ብደቂ ሰባት ምዃኑ? ስለምንታይ ኢልኩም ተሓቲትኩም ምፍለጠኩም ዶ? እስራኤላውያን ንኸልቢ እንታይ ይብልዎ መሲልኩም? ከሌብ ይብልዎ። ካብ ልቢ ንደቂ ሰባት ዝቐረበ ኢሎም ይጽውዕዎ። ደርሆ እንቋቑሖ ስለ ትህበና ንምግባ፣ ኣድጊ ጽዒና ነብልዖ፣ ላም ሓሊብና ሳዕሪ ንህባ፣ ከልቢ ግን ካይሰርሐ ከለ ኢና ንምግቦን ነፍቅሮን። ናይ ብሓቂ ምናልባት ኣብ ሃገርና ሳልሳይ ዓለም ስለ ዝኾነ ከም ሃድን ከም ካልእን ካልእን ንጥቀመሉ ንኸውን ኢና። ኣብዚ ቀዳማይ ዓለም ግን ከልቢ ወላ ሓንቲ ካይሰርሐ እዩ ዝምገብ። ክምገብ ጥራይ ከዓ ዘይኮነ ኢንሹራንስ ድዩ ካልእ ናይ መድሕን ህይወታት ድዩ ብዙሕ ነገራት ይግበረሉ። እዚ ከዓ ንምንታይ ምስ እንብል ከልቢ ኩሉ ግዜ ንዓና ክርኢ ከለ ኣዝዩ እዩ ዝሕጎስ። እሱ ክሕጎስ ከለ ከዓ ንሕና ንሕጎስ ማለት እዩ። ካብ ቃላት ንላዕሊ ተግባራት ይዛረቡ። ፍሽኽታ ማለት ድማ እፈትወካ እየ፣ ተሐጉሰኒ ኢኻ፣ ንዓኻ ብምርኣየይ ተሓጒሰ ማለት እዩ። ኣኻልብ ዝፍተውሉ ምኽንያት ድማ እዚ እዩ። ንዓና ክርኢ ከለዉ ክሳብ ልቦም ዝጠፍኦም ብሓጎስ ይነጥሩ። ንሕና ድማ ንዖም ክንርኢ ከለና ንሕጎስ። ካልእ እውን ህፃናት። ህፃን ርእዩ ዘይሕጎስ ሰብ የለን። ህፃን ንዝኾነ ይኹን ሰብ ፍሽኽ እዩ ዘብሎ። ምኽንያቱ ህፃን ኩሉ ግዜ ስለ ዘይኩሪ ፍሽኽ ይብል ማለት እዩ። ከምኡ ስለ ዝኾነ እዩ ከዓ መፅሓፍ ቅዱስ ከም ህፃናት ኩኑ ኢሉ ዝመኽረና ማለት እዩ። ከም ህፃን ምዃን ማለት ህፃን ኩሉ ግዜ ፍሽኽታ እዩ። ካብ ኣፉ ፍሽኽታ ኣይፍለይን እዩ። ይኾሪ ኣይኾሪ ኩሉ ግዜ ፍሽኽ እንዳበለ ንሰባት ክርኢ ከለ ፍሽኽ ይብል እሞ ንስኻ ኸ ንዖም ምስ ረኣኻ ወላ ሓሪቕካ ከለኻ ፍሽኽ ትብል ማለት እዩ። ፍሽኽ ኢልካ ትረኽቦ ጥቕምታት ናይ ብሓቂ ኣዝዩ ብዙሕ እዩ። ገሊፅካ ኣይውዳእን እዩ። ዋጋ ሓንቲ ፍሽኽታ ክንርኢ እንድሕር ኮይንና ፍሽኽ ብምባልካ ተውፅኦ የለን፣ ትረኽቦ ግን ብዙሕ እዩ። ፍሽኽታ ነቶም ዝህቡ ኬድ ኬድ፣ ነቶም ዝቕበሉ ግን ትህብትም። ፍሽኽታ ብልጭ ኢላ ትጠፍእ፣ ንዘለኣለም ግን ትዝከር። ፍሽኽታ ንዝደኸመ ዕረፍቲ፣ ንተስፋ ዝቖረጸ ብርሃን ወጋሕታ፣ ንዝሓዘነ ብርሃን ፀሓይ፣ ንዝተሸገረ ድማ መፍትሒ እያ። ፍሽኽታ ክትዕደግ፣ ክትልመን፣ ክትስረቕ፣ ክትልቃሕ ኮታ ኣይትኽእልን እያ። ስለዚ ፍሽኽ ንበል። ቴሌፎን ክንዛረብ ከለና ድዩ ወላ ከምዚ ዩቱብ እናሰርሐ ከለኹ ማለት እዩ፣ ፍሽኽታ ኣመልና ይኹን። ስለዚ ድማ ነፍስሄር ስነ ጥበባዊ ኣብርሃም ኣፈወርቂ ፍሽኽታ ኣመለይ ኢሉ ዝደርፍ። ቁጽሪ 4 ድማ ሰለስተ ኣገባብ ሰባት ክፈትውኻ ዝኽእሉ መገዲ። ቁጽሪ 1 ምሕር ህንጥዩነት ኣርኢ። ሰባት ኣባይ ወይ ኣባኻ፣ ኣባኺ ወይ ኣብ ካልእ ኣይግደሱን እዮም። እቲ እንኮ ዝግደስሉ ኣብ ነፍሶም እዩ። ናይ ንግሆ፣ ናይ ምሸት፣ ናይ ቀትሪ፣ ናይ ለይቲ፣ ኮታ 24 ሰዓት 7 መዓልቲ ኣብ ሰሙን ዝኾነ ሰብ ብዛዕባ ነፍሱ ጥራይ እዩ ዝግደስ። ንኣብነት ስእሊ ብግሩፕ ኬንካ እንድሕር ተሳኢልካ ኣብ ፌስቡክ ድዩ ወይ እታ ተሓፂባ እንድሕር መፅያ ቀዳማይ ስእሊስ ንመን ትርእዩ? ንነፍስኻ ኢኻ ትርኢ። ምኽንያቱ ከመይ ኣለኹነ፣ ዓይነይ ከመይ ወፅየ፣ ኣፍንጫይ ከመይ ወፅየ፣ ገለመለ እናበልካ ንነፍስኻ ትሪኣ። ቢካዝ ንምንታይ ምስ እንብል ንነፍስኻ ጥራይ ስለ ትግደስ። ሰባት ኩሉ ግዜ ኣብ መዓልታዊ ህይወቶም ንነብሶም ጥራይ እዮም ዝግደሱ። ከምኡ ስለ ዝኸነ ንፉዕ ሰማዒ ኩን። ጽን ኢልካ ክትሰምዖምን ምሒር ህንጡይነት ኣብኦምን ከተርኢ ክትክእል ኣለካ። ቁጽሪ 2፣ ብዛዕባ ነብሶም ክትዛረብ ኣተባብዓሎም። ናይ ብሓቂ ሰባት ብዛዕባ ነብስና ክንዛረብ ደስ እዩ ዝብለና። ኣነ ከምዚ ገይረ፣ ኣነ ከምዚ እየ፣ ንሱ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ ክንብል ኢና ንውዕል። ሓደ ግዜ ኣብ ናይ ኣሜሪካ መጽናዕቲ ብዝተገበረ ኣብ ናይ ቴሌፎን ደወል ማለት እዩ፣ ዝበዝሐት ቃልሲ ኣየነይቲ እያ ትደጋገም ኢሎምስ ኣሜሪካውያን ሪሰርች ገይሮም ማለት እዩ። ድሕሪ ሪሰርች ምግባሮም፣ ኣነ እኮ እቲኣ ሃለው ትብል ቃል እያ ኢለ ገሚተ ነይረ፣ ግን ተጋግየ ማለት እዩ። ሶ እንታይ ከይና ጸኒሓ መሲልኩም? ኣነ ትብል ቃል። ኣነ፣ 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 ኣነ ከምዚ ገይረ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ። ሰባት ለይትን መዓልትን ኣነ ክብሉ ኣይደኽሙን እዮም። ስለዚ ብዛዕባ ነብሶም ንኽዛረቡ እንድሕር ኣተባቢዕካዮም ኣዝዮም ክፈትዉኻን ጽን ኢሎም ክሰምዑኻን እዮም ማለት እዩ። ሳልሳይ ድማ ፍናን ከም ዝስምዖም ግበር። ፍናን ክስምዖም እንድሕር ጌርካ ድማ ከምኡ ኣዝዩ ጠቓምን ሓጋዝን እዩ ኣብ ምርድዳእኻ ማለት እዩ። ናይ መወዳእታ ድማ ቁጽሪ 5፣ ልባዊ ምስጋና ሃብ። ንሓደ ሰብ ንስኻ ዝደለኻዮ ነገር ከም ዝገብረልካ ክትገብሮ እንተ ደሊኻ ሓንቲ መገዲ ጥራይ እያ ዘላ። ንሳ ድማ ነቲ ሰብ ንኽገብራ ከም ዝደሊ ምግባር እያ። ብርግጽ ንሓደ ሰብ ብብረት ኣፈራሪሕካ ክትሰርቆ ትኽእል ኢኻ። ንሰራሕተኛታትካ እውን ብምስጓግ እናፈራራሕኻ ከም ዝሰርሑ ክትገብሮም ትኽእል ኢኻ። ንደቅኻ ብኹርማጅ ወይ ብጸርፊ እናፈራራሕኻ ዝደለኻዮ ከም ዝገብሩ ክትገብሮም ትኽእል ኢኻ። እዞም ሜላታት ዝህቡኻ ውጽኢት ግን ብፍጹም ዘይትደልዮም ዓይነት ውጽኢት እዮም። ስለዚ እታ እንኮ መገዲ እቲ ሰብ ከም ዝደሊ ምግባር ጥራይ እያ። ሰብ እንታይ ይደሊ ኢልና ሓቲትና ፍለጠና ዶ? ሓደ ውሩይ ክኢላ ስነ ኣእምሮ እንታይ ኢሉ መሲልኩም? ኩሉ ተግባራትና ካብ ክልተ ነገራት ከም ዝብገስ ተዛሪቡ ነይሩ። ንሱ ድማ እንታይ እዩ? ጾታዊ ድፍኢትን ዓቢ ናይ ምዃን ባህግን። ገለ ካብቶም ዝበዝሑ ሰባት ዝብህግዎም እስከ ንርአ። ሰባትሲ እንታይ እዮም ዝብህጉ? ሰባት ዝበዝሑ ነገር ዝብህግዎ እንታይ ምስ እንብል፣ ጥዕና፣ መግቢ፣ ድቃስ፣ ገንዘብን ንሱ ዝዕድጎ ነገራትን፣ ሰላማዊ ህይወት ድሕሪ ሞት፣ ጾታዊ ዕግበት፣ ሰላምን ጥዕናን ደቅኻ፣ ብዛዕባ ነብስኻ ፍናን ክስምዓካ፣ ብዛዕባ እዚኦም እዮም ሰባት ዝግደሱ። ስለዚ ብዛዕባ እዚኦም ስለ ዝግደሱ፣ እቲ ቀዳማይ ክትገብሮ ዘለካ ኣብ ደቂ ሰባት ብርቱዕ ስምዒት ከተለዓዕል ክትክእል ኣለካ። ሰባት ኩሉ ግዜ ብምስጋናን ምትብባዕን ከም ዝምዕብሉ ክትኣምን ክትክእል ኣለካ። እንተዘይኮይኑ ብነቐፌታ ወይ እናፈራርሓኻ ዝሰምዓካ ሰብ የለን። ወላ እውን ከምኡ ገይሩ እንድሕር ክሰምዓካ ክኢሉ፣ እቲ ንስኻ ትደልዮ ዘለኻ ውጽኢት ከመዝግበልካ ኣይክእልን እዩ። ሓደ ሰብ እንድሕር ተጋግዩ፣ ኣብ ክንዲ ነቐፌታ፣ ብኣንጻሩ እቲ ናቱ ጽቡቕ ርኢኻ እንዳተባባዕኻ ልባዊ ምስጋና እንድሕር ሂብካዮ፣ ናይ ብሓቂ ኣብ ህይወቱ እቲ ሰብ ኣይክርስዓካን እዩ። ሰባት ኣብ ግዜ ጸገሞም ይኹን ኣብ ግዜ ሓጎሶም ከተተባብዖምን ምስጋና፣ ልባዊ ምስጋና እንድሕር ሂብካዮም፣ ናይ ብሓቂ ዝደለኻዮ ነገር ንኽገብሩልካ ኣይጽገሙን እዮም። ብኣንጻሩ ግን ዝበዝሕ ሰብ እንታይ ዝገብር እንድሕር ኢልና፣ ነቐፌታ ኣበይ ኣሎ ጌግኡ ኢልካ ጌጋ ፈቲሽካ ነቐፌታ ትገብረሉ። ንሓደ ሰብ ነቐፌታ ክትገብረሉ ከለኻ ወይ ድማ ንሓደ ሰብ ከተንጸርጽረሉ ከለኻ፣ እቲ ሰብ ነብሰ ምትሓት እዩ ዝገብር ወይ ድማ ሕርቃን እዩ ዝስምዖ። ሓደ ሰብ ከዓ ሕርቃን እንድሕር ተሰሚዕዎ ጽቡቕ ክሰርሕ ወይ ድማ ጽቡቕ ክሓስብ ኣይክእልን እዩ። ስለዚ ሰባት ይጋገዩ ኣይጋገዩ ብዘየገድስ ኩሉ ግዜ ምትብባዕን ምስጋናን ክትህቦም ክትክእል ኣለካ። ከምኡ ክትገብር እንድሕር ክኢልካ ዝደለኻዮ ነገር ክገብሩልካ ኣይጽግሞምን እዮም ማለት እዩ። ክቡራት ተኸታተልቲ፣ ናይ ሎማዓንቲ መደብ ነዚኣ ትመስል ነይራ። እንድሕር ፈቲኹማ ወይ ገለ እንድሕር ረቢሕኹም ካብዛ ቪድዮ፣ ፕሊስ ሸር በልዋ ናብ ኩሉ ሰባት ክበጽሕ። ከምኡ ኸዓ ሳብስክራይብ ዘይገበርኩም ሳብስክራይብ ግበሩ። ኣብ ካልእ መዓልቲ ብኻልእ ቪድዮ ክሳብ ዝራኸብ ሰላም መዓልቲ።